በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ሰዝራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኒ ዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ጉንበት ዕለት 19 ቅዱስ ገብርኤል መልአክ ብስራተ ጽድቂ ብስራተ ድንግል አብሳረ ድንግል በረከቱ ይሕደረና። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሎማዓንትኮ ቅዱስ ገብርኤል እዩ ክንደይ ደስ ዝብል መዓልቲ እዩ። በረከቱ ይሕደረና አሜን። ኣብ ኩሉ ኩርናዓት ዓለም ዘለኹም ደቂ ተዋህዶ መልአከ ብስራት ቅዱስ ገብርኤል ምስ ኩላትኩም ይኹን አሜን። ብስራተ ጽድቂ ብስራተ ምሕረት ብስራተ ሰላም ብስራተ ንስሓ ብስራተ ፍስሓ ሒዙ ናብ ኩልኹም ናብ ቤትኩም ይምጻእ አሜን። ዝኽበሩ ዓመታዊ ናይ ቅዱሳን በዓላት ድማ አባ አብየ እግዚ ነበርቲ ከተማ ጎንደር እንተኾንኩም ወይ ከዓ ነዛ ከተማ ትፈልጥዋ እንተኾንኩም ከዓ ሓንቲ ሕቶ ከሓተኩም። ኣብዛ ውሽጢ ከተማ ዝብእን ተመንን ዝምሰሉ ኣራዊት ነበርቲ ክቐትሉ ወይ ክቐስሉ ተመልኪትኩም ወይ ብታሪክ ሰሚዕኩም ዶ ትፈልጡ ይብል። መልስኹም ብጭራሽ ኣይፈልጥን ከም ዝኸውን ይግምት። ነገረይ ክትርድኡኒ ካብ ካልእ ዓድታት ዋና ዋና ከተማታት ልቢ ይበሉለይ። ኣሸኳይዶ ብለይቲ ብመዓልቲ እውን ኣራዊት ኣይጠፍኡን እዮም። እንታይ ደኣ ኣብ ውሽጢ ከተማ ጎንደር ዝብኢ ዘይኣቱ ተመን ዕንቅርቢት ሰብ ዘይቐትሉ ግን ስለምንታይ እዩ እንተበልኩም ብናይ ጻድቕ አባ አብየ እግዚ ቃል ኪዳን ምክንያት እዩ። ኩሉ ናይ ሃገርና ከተማታት ዝተባረኸ ምዃኑ ከይዘንጋዕና ማለት እዩ። ጥንተ ነገሩኸ ከመይ እዩ እንተበሉ ኣባ ኣብየ ግዜ ዝተወልድሉ ብ14 ሚእቲ ክፍለ ዘመን ኣብ ውሽጢ ትግራይ ተንቤን መረታ እዩ። ዝተባረኹ ወለዱ ያፈቅረኒ እግዚእን ጽርሃ ቅድሳትን ይበሃሉ። ኣጥሚቖም ዓብየ እግዚ ክብሉ ስም ዘውፅአሎም ናይ እቲ ወቕቲ ጳጳስ ሰላማ መተርጉመ መጻሕፍቲ እዮም። ትርጉሙ ድማ ብጎይታ ዓብይ ሰብ ማለት እዩ። አቡነ ኣብየ ግዜ ብህፃንነቶም ለይቲ ኣብ ውሽጢ ባሕሪ ሰጢሞም ክጽልዩ ሓዲሮም መዓልቲ ድማ እንዳተምሃሩ ብሉይ ምስ ሓዲስ ጠንቂቖም ተምሃሩ። ገና ኣብ ግብዝንኦም ናብ ዓብይ መነኮስ አቡነ መድኃኒነ እግዚ ደብረ በንኮል ከይዶም መንኮሱ። ኣብዚ ገዳም ብጾም ብጸሎትን ብስግደትን ተወሲኖም ድሕሪ ምንባሮም ናብ ዋልድባ ከይዶም ዝተሰወረት ቤተ ክርስቲያን ረኸቡ እሞ በቲ ጊዜ ድማ ኣብ 40 መዓልቲ ሓንቲ ቆጽሊ ጥራሕ ንቁመተ ስጋ ይበልዑ ነበሩ። ድሕሪኡ ናብ ዓዶም ተንቤን ተመሊሶም ስጋብ ሕጂ ድንቂ ኮይኑ ዝረአ ዘሎ ገዳም መስሪቶም ብዙሓት መናንያን ኣፍረዩ። አቡነ ኣብየ ግዜ ገዳማውን ጻድቕን ጥራሕ ዘይኮኑስ ሐዋርያዊ አቦ እውን ይነበሩ። ካብ ትግራይ ስጋብ ደንብያ ድማ ሃገረ ስብከቶም እዩ። ሓደ ጊዜ ደቂ መዛሙርቶም ኣኸቲሎም ንስብከት እንዳተንቀሳቐሱ ከለው ተከዜ ውሕጅ ኣከባቢ በጽሑ። መዓልቱ ነሓሴ ዕለት 10 ስለ ዝኾነ ተከዜ ስጋብ ኣፉ መሊኡ ንሰለስተ መዓልታት ብዘይ ምግዳሉ ልዕሊ 1000 ሰባት እንዳበኸዩ በጽሑ። ጻድቕ አቡነ ኣብየ ግዜ ድማ ኣብቲ ከባቢ ዝነበሩ ኢአማንያን ወይ ከዓ ዘይኣምኑ ወላ እኳ እንተኾኑ ስለ ዝራህርህሎም ኣምላከ ሙሴ ኢሎም ጸልዮም ናብ ውሽጢ ተከዘ ኣተዉ። ቅዱስ ሚካኤል ምስኦም ስለ ዝነበረ ተከዘ የማንን ጸጋምን ተኸፊሉ ኣብ ማእኸል የብስ ንቑፅ መሬት ኮነ። ነዚ ድንቂ ዝረአዩ ልዕሊ 1000 ኣህዛብ ኣሚኖም ብኢድ አቡነ ኣብየ ግዜ ተጠመቑ። እዚ ድማ ዘወትር ነሓሴ ዕለት 10 ኣብ ቤተ ክርስቲያኖም ጎንደር ይኽበር። ካብኡ ድማ እንዳምሃሩ ጎንደር በጽሑ። ኣብቲ ጊዜ ጎንደር ብቅሃንን ብኣንገረብን ውሕጅ ዝተሓፀረት ሓንቲ መንደር ነበረት። እዞም ጻድቕ መዓልቲ እንዳሰበኹ
ምሸት ከዓ ሎሚ ቤተ ክርስቲያኖም ኣብ ኣብ እተሃንጸትሉ ስፍራ ክጽልዩ ሓድሩ ነበሩ። በቲ ዘመን ኣብ ውሽጢ ጎንደር ዝብኢ ተመንን ዝመስሉ ኣራዊት ኣትዮም ነቶም ህዝቢ ወድእዎም። ነዚ ዝተመልከቱ ኣባ ኣብየ ጊዜ ድማ ናብ እግዚኣብሔር በኸዩ ብፍጹም ልቦም ስለ ህዝቦም ለመኑ። ንዝለመንዎ ዘይከልእ ጎይታ ድማ ናብ ጻድቕ ቀሪቡ ብስምካ ንዝተማሕፀኑ ብቓል ኪዳንካ ዝኣመኑ ኣብ ምድሪ ኣራዊት ኣይስልጥንዎምን፣ ብሰማይ ድማ እሳት ኣይርእዩን፣ ናብ ጎንደር ድማ ኣራዊት ኣትዮም ሰባት ኣይክቐትሉን እዮም ኢልዎም ዓረገ። እዞም ጻድቕ ድማ ናይ ወንጌል ኣገልግሎቶም ፈጺሞም ናብ ገዳሞም ተንቤን ተመልሱ። እንሆ ድማ ንሕና እኳ ምንም እንተኸፋእና ነዞም ጻድቕ እውን እንተረሳዕናዮም፣ እግዚአብሔር ግን ስጋብ ሕጂ ብናይ ጻድቕ ኣብየ ጊዜ ኣማላድነት ነዛ ከተማ ሓሊዋ ይነብር ኣሎ። ንዝመጽእ ድማ ንሱ ይፈልጥ። ሎሚ ቤተ ክርስቲያን ተሃኒጹሉ ዘሎ ቦታ ጎንደር ቀበሌ 09 ኪዳነ ምህረት እዞም ጻድቕ ዝጸለይሉ ቦታ እዩ። ኣሸንኳይዶ ብወርሓዊ በዓሎም ብ19 ይትረፍ፣ ብዓመታዊ በዓሎም ጉንበት 19 እኳ ንግስ ዝመጽእ ቁጽሪ ሰብ የተዓዛዝብ እዩ። ኣቡነ ኣብየ ጊዜ ኣብ ገዳሞም ተንቤን ንብዙሕ ዘመናት ብቅድስና ነቢሮም 3 ዝሞቱ ኣተንሲኦም ብዙሓት ድውያን ፈዊሶም ብሄረ ብፃን በፂሖም ናይ ድሕነት ቃል ኪዳን እውን ተቐቢሎም ብ140 ዓመቶም ጉንበት 19 ይቕረታ ጉንበት ዕለት 19 ኣዕረፉ። ናይዚ ጻድቕ ክብሪ ንኹሉ እዩ እሞ በጃኹም ንዘክሮም። ተኣምሪሁ ለጻድቅ ኣቡነ ኣብየ ጊዜ ጸለቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም ኣሜን። ካብ ብዙሕ ተኣምራቶም ሓደ ክነንብብ ኢና። ኣሜን። በረከቶም ይሕደረና። ጻድቅ ኣባ ኣብየ ጊዜ ኣብ ገዳሞም ተንቤን ወይ ከዓ መረታ ከለው ሓንቲ መበለት ኣማኒት መጺኣ ኣቦይ ዝሰትዮ ጸበል ባሪኽ ከሃበኒ በለቶም። እዞም ጻድቕ ድማ ኣብ ልዕሊ እቲ ማይ ጸሎት ኣብጺሖም ብመስቀሎም ባሪኾም ሃብዋ። ናብ መሓዛኣ ምስ በጽሐት ግን ሓሳባ ቀይራ ክትሰትዮ ኢላ ዝተቐበለቶ ማይ ጸበል ንኽትጥመቐሉ ንኽትጽበለሉ ወሰነት። ንኽትሕጸበሉ ማለት እዩ። ንመሓዛኣ ድማ ኣብ ልዕለይ ኣፍስስለይ ክትብል ኣዘዘታ። መሓዛኣ እሺ ኢላ ከተፍስሰላ ክትሕጸብ ከላ ፍርቁ ጎማ ዘለዎ ጸበል ኣልዓለት። ከተፍስሶ ኢላ ኣብ ዘቕዘቐቶ ግን ካብቲ ዝኾነ ነገር ዝተለዓለ ክልቲአን ሰንበዳ። ምኽንያቱ እቲ ጸበል ዝረግአ ደም ናብ ምዃን ብቕጽበት ተለወጠ። ብፍጹም ፍርሓት ዝወደቐን እዘን ኣዋልድ እንዳጎያ ናብ ኣባ ኣብየ ጊዜ በዓቲ በጽሓ። ኣብ ደገ ኮይነን ድማ ኣባ ዝሃብካና ጸበል እኮ ናብ ዝረግአ ደም ኮነ በልኦም። እዞም ጻድቕ ድማ ከም ዘይፈለጡ መሲሎም እንታይ ሕማቕ ጌርክን ክብሉ ሓተቱ። ኣቦና ወላ ሓንቲ ሕማቕ ኣይገበርናን ጥራሕ ሓፍስስለይ ኢለ ምስ ሃብክዋ ከምዚ ኮነ ክትብል እቲ ሓንቲ መለሰት። ጻድቅ ኣቦና ግን ብለውሃት ደቀይ ኩሉ ግዜ ወላ ሓንቲ ሕማቕ ኣይገበርናን ኣይበሃልን። ሰብ ኮይኑ ዘይብድል የለን እሞ ንስኺ ከዓ ጓለይ ንዓይ ዝበልክኒ ዝስተ ጸበል ሃበኒ እዩ። ግን ክትሕጸብሉ ደሊኺ ገጋኺ ካብዘ ይጅምር። ምኽንያቱ ናይ ቅዳሴ ጸበል ንምሕጻብ ኣይከውንን እዩ። ከምኡ ከዓ ኣልቦ ኣብየ ሓጢኣት ከመ ወልጦ ቃል ካብ ሓሶት ንላዕሊ ከቢድ ሓጢኣት የለን። ብተወሳኺ ድማ ብዘይ ስልጣና ንሓፍትኺ ኣጥምቕኒ በልክያ። ስለዚ ነገራት እዚ ጸበል ተለዊጥክን ኢሎም ናብቲ ጸበል ብመስቀል ኣማዕተቡ። ኡፍ ምስ በልሉ ድማ ዝረግአ ደም ዝነበረ ማይ ናብ ጸበልነቱ ተመለሰ። እዚ ዝረኣያ ክልተ ኣዋልድ ድማ ብግንባረን ተደፊአን ንጻድቕ ኣቦና ሰገዳሉ። ጸለቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም ኣሜን። ኣምላኽና ብናይ ፈተውቱ ኣመላድነት ሃገርና
ካብ ክፉእ ነገር ይሰውረልና ይሓልወና በረከቶም ይዕስለልና ኣሜን። ጉንበት 19 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ዓብየ እግዚእ ጻድቅ ኢትዮጵያዊ፣ ኣቡነ ዮሴፍ ብርሃነ ዓለም ናይ 12 ሐዋርያት መቓብር ካብ ጎይታ ዝተገለጸሎም ኢትዮጵያዊ ኣቦና፣ ኣቡነ ብስጣውሮስ ዘሃይቅ እስጢፋኖስ ኢትዮጵያዊ፣ ቅዱስ ኤስድሮስ ሰማዕት ዓብይ 7 ጊዜ ሞይቱ ዝተንስአ 805 ሰማዕታት ብሓንቲ መዓልቲ ጥራሕ ዝተቐትሉ ኣባ ይስሐቅ ገዳማዊ። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ኤስድሮስ ሰማዕት፣ ቅዱስ ይምርሃነ ክርስቶስ፣ ኣባ ስነ ኢየሱስ ጻድቅ። ኣብ ልዕሊ ኣንበሳን ተመንን ክትከይድ ሽደንን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ ንስመይ ስለ ዝፈለጦ ከልዕሎ እየ። ክጽዋዓኒ ኣነ እውን ክምልሰሉ ብጸበባ ምስኡ ክኸውን ከናግፎን ከኽብሮን እየ። ነዊሕ ዕድመ ከጽግቦ ምድሓኒ እውን ከርእዮ እየ ይብል መዝሙረ ዳዊት መዝሙር 91 ምዕራፍ 91 ካብ ፍቕዲ 13 ክሳብ 16። በረከት ናይ ኣቡነ ዓብየ እግዚእን ናይ ቅዱስ ገብርኤልን ናይ ኩሎም ወርሓውን ዓመታውን ዝወዓሉ ኩሎም ቅዱሳና ምስ ኩላትና ይኹን ኣሜን። ዝወደቐ ዝነጠበ ቃል ኮነ ዜማ ኩሉ ብኣፈ ቅዱሳን ትጉሃን መላእክት ይተሃርመለይ ኣሜን ወኣሜን ይበሉ ኩሎም መላእክተ ሰማይ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበስ ሰረነ እታብአነ እግዚኦ ውስተ መንሱስ አላትነነ ወባልሃነም ኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በድናቸው ድንግል በሥጋኪ እግዚአብሔር ጽባሕ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሉ ጽልያ ፍቅር ወለኪ ኢየሱስ ክርስቶስ ከመ ይስረልና ኃጣውኢነ ተማሂፀነ ከተማፀነ ክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ካብ ፍቅር ቅዱሳን አይፍለየና አሜን ለይኩን